شالوم سلام ጸጋን ክርስቶስ ምስኩላትኩም ይኹን ቅዱሳን ሓውኹም ፕሮፊት ናሆም ምሳኹም ዘለኹ ሎሚ ኸዓ መንፈስ ቅዱስ ኣብ ልበይ ዘቐመጠለይ ሓደ ቃል ከካፍለኩም መጽ ኣለኹ ኩላትኩም ድማ ነዚ ቃል ዝምሰማዕኹም ኣብ ህይወትኩም እዚ ቃል እዚ ከተዕዮ ከተስርሕዎ ኢንቨስት ክትገብርዎ ኣቀዲመ ይሓትት ሎሚ ከካፍለኩም ደለይ ዘለኹ ቃል ኣብ ሉቃስ ምዕራፍ 8 ካብ ጥቕሲ 43 ክሳብ ጥቕሲ 48 ዘሎ ብዛዕባ ናይ ሓንቲ ን12 ዓመት ደም ዛሕዛሕ ዝብላ ዝነበረት ሰበይቲ ይክኸውን ቃል ኣምላኽ ክዛረብ ከሎ ከምዚ ይብል እዛ ሰብ እዚኣ ን12 ዓመት ደም ዛሕዛሕ ይብላ ከም ዝነበረ 12 ዓመት ነቲ ደም ዛሕዛሕ ዝብላ ዝነበረ ንምፍዋስ ድማ ኣብ ብዙሓት ዶካትር ኣብ ብዙሓት ሓካይም ከም ዝኸደት ቃል ኣምላኽ ይዛረብ እዛ እንትኾነ ግን 12 ዓመት ኣብ ኩሎም ሓካይም ምስከደት ገንዘባ ደኣ ወዲኣ እምበር ኣይጠቐማን ይብል ዳት ሚንስ ኣይተፈወሰትን ስለዚ ኣብ ሓደ ግዜ ጎይታ ኢየሱስ ክርስቶስ ብጎደና እናኸደ ከሎ ምስ ደቀ መዛሙርቱ ብድሕሪኡ መጽያ ሓደ ነገር ኢላ ኣሚና ዘፈር ክዳኑ እንተ ተንከፍኩስ ክሓውኤ ኢላ ኣሚና እዛ ሰብ እዚኣ ግን ዘፈር ክዳኑ እንተ ተንከፍኩ ክሓውኤ ኢላ ጥራይ ኣይኮነትን ስቕ ኢላ ስለዚ እምነት ብግብሪ ከም እንብሎ ኩሉ ግዜ ነታ ዝኣመነታ ዘፈር ክዳኑ ክትንክፍ ኣለዋ ስለዚ ነቲ ዝኣመነቶ እምነት ዘፈር ክዳኑ እንተ ተንከፍኩ ክሓውኤ ዝብል እምነት ብግብሪ ጌራ ከተረጋግጾ ከላ ንርእሞ ኣብ ማእከል ሰባት ሰንጢቃ ኣትያ ዘፈር ክዳን ጎይታ ኢየሱስ ክርስቶስ ክትንክፍ ከላ ምስ ተንከፈት ድማ ምስሓ ክትሓው ከላ ኢና ንዕዘብ ኣብዚ ጎይታ ኢየሱስ ክርስቶስ መን ከም ዝተንከፎ ኣይፈልጥን እዩ ነገር ግን ሓይሊ ካብ ነፍሱ ከም ዝኸደ ወይ ከዓ ሓይሊ ካብ ነፍሱ ከም ዝተወስደ ምስ ተፈለጦ መን እዩ ተንኪፍን ኢሉ ደቀ መዛሙርቱ ይዛረቡ ደቀ መዛሙርቱ ከዓ ኩሉ ሰብ ይጉንጸካ ኣሎ ስለዚ ከመይልካ መን እዩ ተንኪፍን ትብል ዘለኻ ምስ በልዎ ኖ እዚ ኣተናኻኽፋዚ ካል ዓይነት ምትንካፊ ምክንያቱ ካባይ ሓይሊ ክወፅእ ተፈሊጥን ኣሎ ምስ በለ ድሓር ልክዕ ነድሕሪት ግልጽ ምስ በለ ነዛ ሰበይቲ እዚኣ ዘፈሩ ተንኪፋ ከም ዝሓወየት ምስ ዝተውዓለ ጓለየ ከም እምነትኪ ኣድሓነትኪ እምነትኪ ኣሕወየትኪ ዝብል ቃል ምስክርነት ሂብዋ ኣብዚ ሓደ ንጹር ክርዳኣና ዘለዎ ነገር ኣሎ ጎይታ ኢየሱስ ክርስቶስ ወዲ ኣምላኽ እዩ መድሓኒ ዓለም እዩ ኩሉ ነገር እዩ ነገር ግን እዛ ሰበይቲ እዚኣ ንኽትፍወስ ክትልምን ኣይንርአን ኢና መጽያ ክትሓቶ ኣይንርአን ኢና መጽያ ፈውሰን ንኽትብሎ ኣይንርአን ኢና እንታይ ደኣ ጌራ ኖ ዘፈር ክዳኑ እንተ ተንከፍኩስ ክሓውኤ ኢላ ይዝብል ትቃል ስለዚ ንዕኡ ከየፍቀደት ንዕኡ ዝኾነ ነገር ከይተዛረበት እያ ጀስት ብእምነት ፈውስ ረኺባ ኣብዚ ሓደ ነገር ክርዳኣና ኩላትና እዛ ሰበይቲ እዚኣ ምስ ነፍሳ እያ ተዛሪባ ምስ ዝኾነ ኣይተዛረበትን ምስ ዝኾነ ድማ ኣይሕለለትን ጎይታ ኢየሱስ ከዓ ክፍውሳ ከሎ ብፍታዊ ይኮነን ፈትዩ ኣይፈወሳን ተፈዊስ ክለኺ ክትፍወሲ ኢኺ ኣይበላን ኣቐዲማ ኣይተዛረበቶ ንሱን ዝኾነ ኣይተዛረባን እንታይ ዳ ንሱ ከይፈለጠ ከሎ ብእምነት ሓይሊ ወሲዳ እዩ ዝብል ትቃል ስለዚ ንሱ ከይፈለጠ ከሎ ብእምነት ሓይሊ ወሲዳ ኣላ ማለት ሓደ ነገር ኢና ንርዳ ኣብ ናይ እግዚአብሔር ዓለም ብእምነት እንተ ደኣ ኣቲኻ ዝኽልከል ነገር ከምዘየለ እዩ ዝረዳእካ ናይ እግዚአብሔር ዓለም ኣምላኽ ኣብ ብዙሕ ቦታታት ብዙሕ ነገር ክገብር ይኽእል ኣብ ናይ እምነት ነገር ክመጽእ ከሎ ግን ግድን ንእምነት ይኽብር እዩ ስለዚ እዩ ጎይታ ኢየሱስ ብፍላጥ ይኹን ብዘይፍላጥ ተተንኪፉ ሓይሊ ካብኡ ተወሲድዎ ናይ መንግስቲ ኣምላኽ ፕሪንሲፕል ሓደ ፕሪንሲፕል ኣሎ ብእምነት ዝመጸ ዘበለ ኩሉ ነገር ይኾነልካ እዩ ነዚ ጎይታ ኢየሱስ ንዝኣምን ዘበለ ኩሉ ይከኣሎ ኢልዎ ዘሎ ዝኣምን ዘበለ ይሕተት ከምዚ ይግበር ኣይኮነን እንታይ ዳ ንዝኣምን ዘበለ ኩሉ ይከኣሎ እዩ ኩሉ ይኽእል እዩ ማለት እዩ ስለዚ ብእምነት ኩሉ እንተ ደኣ ዝከኣል ኮይኑ ኣሕዋተይ ሎም ዘለኹሞ ሽግር ጸገማት መከራ ኤቭሪቲንግ ብዙሓት ሰባት ኣብ ልመና ኢኹም ግዜኹም ትሕልፍዎ ብዙሕ ሰብ ክልምን እዩ ግዜኡ ዝሕልፍ ክልምን እዩ ታይሙ ዝወስድ ዳት ሚንስ ኣምላኽ ይፈውሰኒ እናበለ ጥራይ እንታይ ዳ ብእምነት ሓሊፉ ዘፈር ክዳን ተንኪፉ ክፍወስ ኣይክእልኒ ንምንታይ
كم نفوس زفر كدان تتنكيفو خمز فوس داعي زفلت امبر نتا زفر كدان كيت كامتن كاف جن يوزي شجر سب سلازي إذا سبيت زيعة زفر كدانو تنكيفك حوي أنت تبل نيرة أنت زي تتنكف أي محاويت أمنت جبر سلا زي بلو من نجار لو تيبلو أمنت بجبري إزبل أبيك أبتعيف وزولجن كم زي زفر كدانو تنكيفس كحوي مسبلتسي نتا زفر كدان كأخيدا أكشن وسيدات الله سلازي تفوست أمو نحنا خير زفر كدان قويتا يسوس كريستوس تنكيفنا كنفوس نخلو تأجماتنا خك على لنا يخلو كابزلنا الشجرات كله حرقن كون نخلو كابزح زمت أن الشجرات تأجماتنا حرقن كون نخلو نزبل عتو absolutely هو بخمي نزبل قويتا يسوس كريستوس نفس ما يكخيد كله أنا انتخد كوي حشكم منفس قدوس كسدلكم إيه اعتبل تحت متحف قدوس قويتا يسوس كريستوس كاب نفسه زخودو حيلي انتايو لكم تداريخم إذا منفس قدوس زي اتمنفس قدوس مسوردو يقويتا يسوس حيلي تمل أزبل سلازي اتعب يسوس زنبرا حيلي اتمنفس قدوس سلازي إذا سبيت زيعة زفر كدانو تنكيفك حاوي اختبل كالو اتمنفس إذن اللو يسمعي لك كوم إلا خد تنكف كلا تمنفس لك أنا امنتا أخبيرو اتمنفسي تعيلي اتمنفس حيلو خوينو يفويسوها سلازي نحنا جن اتمنفس عب قويتا يسوس كريستوس أيكوننا نرخبو حجي مخنياتو قويتا يسوس كالزارب كله أنا انتخدكو يحشكم مخنياتو أنا انت زي كدكوس اتمنفس حقنا بغاتكم أي متسعني أنا انت خيدك نسو مساقاتكم كنبري حب حق زبالة كله مرحاكم إلنا سلازي عبز زمن زي زفر كدان يسوس كريستوس متنكاف قللي انت يغا تقبر انت داعيلكمني مستي أباخا حديرو زلو منفس فتسوم زخون حبرت من مسرات مستي أباخا حبيرو زلو منفس فتسوم زخون حبرت انت داع جيركا أبو أبتوش تخون كاب امنت انت داع عزيزكا اتمنفس نخلو شجرات نخلو شجمات كل بناقيرو علي منقست أملاخ حيلا اتمنفس كدوسي ناي منقست أملاخ حيلي اتمنفس سلازي إذا منفس قدوس أزي مساحاتكم علو إذا منفس قدوس أزي علو تتقبلوا كميلنا إنا خنتك أملو فتسهم زخون حبرت بمقبار بمتسلاي بمقرب بمتبع ممارسكم مسؤول ناتبكم زخدكم متن أبتوش تهلون خوينكم كتأززو خلقهم اتبلو زبلك خون كتعزبو يخم اتزاربو دبلا دما كفتسأم كتريو يخم بشم يسوس كريستوس قبل اللخو لما عندي نفس وكف سب أبشجر زلو أبتسجم زلو كابزناي زمن فس زحيل استلعله كابزناي زمن فس خبر استلعله كل نجارات بشم يسوس كريستوس ينقل حواتي يبلا اللخو لما عندي قويتا يسوس كريستوس بمنفسو كبتحكمي بمنفسو نجاراتكم كل وطي بمنفسو خاء كله زت أجمعكم زبالة نجار كله كأنت طي شالوم شالوم